ካሜራ ይስማዕ እንተልየ ፅቡቅ። እንታይ እዚኣ ኣብ ባንክና ዘሎ ገንዘብ doesn't mean ንስኻ ኣብ ኢንቨስትመንት ወይ ከዓ ኣብ ብሮከሬጅ ኣካውንት ከፊትካ ወይ ከዓ ናብ ካልእ ኣውፊርካ ጥራሕ ኣይኮነን ገንዘብ ትረክብ። ኣብ ባንክና ዘሎ ገንዘብ ከ ከመይ ገይሩ ገንዘብ ይገብር? ሶ ብዙሕ ዓይነታት ኣሎ። እዚ ከ ኣብ ኩሉ እዩ። ኣብ ኤውሮጳ በል ማለት ኣብ ኣውስትራልያ በል ኣብ ካናዳ በል is the same way ዝሰርሕ እዩ። ኢቭን ኣብ እስራኤል ከማን እዚ ኣሎ። እንታይ ዝበሃል ንሱ ብሕፅር ዝበለ እቲ ሓንቲ ኢና ክንርኢ ሎሚ CD ኢንቨስትመንት እዩ ዝበሃል፣ ሰርቲፊኬት ኦፍ ዲፖዚት ዝበሃል። ስለዚ ናይ ብዙሓት ሃገራት ኣለኒ ሰርች ኣብ መወዳእታ ራእይዎኹም ብዝያዳ ናይቶም ኣብ ኤውሮጳ ዘለኹም። ሶ ኣብ ሰዓት ስለምንታይ እዩ CD ኣገዳሲ ኮይኑ ዝብል ሕቶ፣ ኣብዚ ሰዓት እዚ እቶም ፌደራልስ እቲ ኢንተረስት ሬት ኩሉ ሻዕ እዛ ቃል እዚኣ ኣይትረስዕዋ። ፅባሕ እዮም ከዓ ክመፁ። ፅባሕ ፎሎ ግበሩኒ ኢኹም። ናይ ፅባሕ ኒውስ ማይክሮ ኢኮኖሚክስ ፅባሕ ኒውስ ኣለና። ኣዝዩ ኣገዳሲ ኒውስ እዩ። ፅባሕ ፎሎ ግበሩ ኢኹም። Very important news tomorrow። ነቶም ኢንቨስት ትደልዩ ዲኹም፣ ገዛ ክትገዝኡ ትደልዩ ዲኹም፣ whatever ማርኬት ናበይ ይመስል ንዝብል ፅባሕ is important day እያ። ፅባሕ ፌደራል ክውስኹ ድዮም ኣይውስኹን እዮም? Most probably ኣይውስኹን እዮም። ግን እንታይ ደኣ maybe ክውስኹ ይኽእሉ። እንታይ ክና ክንረክብ መሲልኩም? ፕሮጀክት ናይ መፃኢ ናይ 3 ወርሒ ናይ 4 ወርሒ ፅባሕ ሊስት ዝወፅእ እዩ። ክንዲ ዝኸውን እዩ፣ እዚ ክኸውን እዩ፣ ፀብፃብ ክህልወና እዩ። ብሓፂሩ ፀብፃብ ክህልወና እዩ። ፅባሕ ፎሎ ግበሩኒ። ሶ ናብታ ኣርእስተይ ክኣቱ ሕጂ እቲ CD ዝበሃል እንታይ እዩ? CD ኢንቨስትመንት ዝበሃል ከመይ ይሰርሕ እንታይ እዩ? ከምቲ ልሙድ እቲ ሸር ክገብረኩም እዮም ክገለፅ ኣለኒ ብዚ። እዚ ግን ንኩሉ ዝሰርሕ ኢቭን ኣብ እስራኤል ማለት እዩ። I don't know እቲ ባንክኹም ከመይ ይሰርሕ እምበር ዋላ ኣብ እስራኤል ክሰርሕ ዝኽእል እዩ። So yeah, let's back and share our screen at the whole. ንገሩኒ እንድሕር ቁሩብ ክርአ ዘይክእል ኣልዩ let me know። ሶ እዚኣ ኣላህና በዚኣ ኣይፓድ ከም ናይ ትማሊ ከይትኣብየና ሎሚ ስትሬት ፎርዋርድ እያ ክትከይድ። ደቅኻ ስለ ዝፃወትላ እንድዩ። ራይት፣ ሰርቲፊኬት ኦፍ ዲፖዚት እዩ ዝበሃል እዚ። ሶሪ፣ ኦፍ ማለት እዩ። እዚ ጌጋ ሓበሬታ ኣሎ ኣብዚ። ሰርቲፊኬት ኦፍ ዲፖዚት፣ ያ፣ ሰርቲፊኬት ኦፍ ዲፖዚት ናት OD፣ ኦፍ እያ። ሰርቲፊኬት ኦፍ ዲፖዚት ኤክስፕላይንድ ይበሃል ኣሎ ማለት CD። ሶ እዚኣ ሮንግ እያ፣ ኦፍ። ኦኬ፣ ሶ CD ዝበሃል እንታይ እዩ? CD ዝበሃል ብሕፅረት ቃላት ናይ ሰርቲፊኬት ኦፍ ዲፖዚት ማለት እዩ። CD ዝበሃል እቲ ናይ ሓደ ናይ ባንክ ፕሮዳክት ውፅኢት ኮይኑ እዩ። ኣብ ባንክ ፕሮዳክት ኮይኑ ከም ልክዕ ከም ሴቪን እዩ። ውሑስ ዝኾነ ገንዘብ እየ ዝዛረብ ዘለኹ ሎሚ። ኣብ ሪስክ ኣይኮን ክዛረብ ዘለኹ። ልክዕ ኣዝዩ ከም ሴቪን ኣብ ባንክኻ ተእትዎ ዘለኻ ከም ሴቭ ዝገበርካዮ ዘለኻ ኣካውንት ኮይኑ within a few እንታይ እዩ ዘለዎ? ሴቪን እዩ። ቱ ዓይነት ሴቪን ኣሎ፣ CD ሴቪን and high yield ሴቪን ኣሎ። ካብታ ሃይ ይልድ ሴቪን እዛ CD ሴቪን ትበልፅ ማለት እዩ ኣብ ሰዓት እዚ። ስለዚ ኣብ ባንክኻ እየ ዘለኹ፣ ልክዕ ሴቭ ኢኻ ትገብሮ ዘለኻ። ናብ ካልእ ኣውፃኢ ኣይኮንኩን ዘለኹ፣ ሪስክ ውሰድ ኣይኮንኩን ዘለኹ። ሎማዓንቲ ኣብ ባንክኻ ዘሎ ገንዘብ ከመይ ጌርካ ገንዘብ ትረኽበሉ? ክሳብ 6% ተመላሲ ኣለካ ኣብ ሰዓት እዚ። ኦኬ፣ CD ነቶም ባንኪ እቲ ገንዘብካ ንግዜ ንቁሩብ ግዜ ትቦም፣ ንዓመት ድዩ ን12 ወርሒ ብወርሒ እዩ መስሊ፣ ን9 ወርሒ ድዩ ን6 ወርሒ ድዩ፣ ህንኩመ ገንዘበይ ናብ CD ግበሩለይ ትብሎም። ስለዚ ነቲ ዝተወሰነ ግዜ፣ ስለዚ ንሳቶም እንታይ ይቡኻ? ጠቕሊሎም ጠቓሊሎም ኢንተረስት ወይ ከዓ ምስ ወለዱ ወለድ ዘለዎ ተመላሲ ገንዘብ ይህቡኻ። ካልኩሌሽንን ካልእን ኣለኒ ኣሕዋት። ብሓፂሩ CD እያ። ንስኻ ገንዘብካ ንባንክ ትህቦም፣ ኦልሬዲ ኣብኡ እዩ ዘሎ፣ ኣብ ባንክ እዩ ዘሎ። ግን እንታይ ይኸውን? ኣካውንት ይቕየር። ኣካውንት ጥራሕ እዩ ዝቕየር ካብቲ ዝነበረ። ንኣብነት ቸኪን እንድሕር ኣለካ ኮይኑ ወይ ከዓ ሴቪን ናይ ባዕልኻ፣ እዚ ኩሉ ትሪኦ ኢኻ፣ ራይት? ባዕልኻ ትከታተሎ ኢኻ እቲ ኦንላይን ፖርሽን ኣሕዋት ትጥቀሙ እንተኾንኩም። ናብ CD ግን CD ዝበሃል ኣካውንት ናይ ባዕሎም ክትቦም ኢኻ። ምስ ሃብካዮም ለሰይ ሎማዓንቲ ኣብነት ንወስዳ 100,000 ክንወስድና 100,000 እንዳበልና ከና 100,000 ሂብካዮም ኣለኻ። ካብዚ ቸክን ናብዚ CD ይወስድዋ ኣለዉ። ኣብዚ ቀይራ ጥራሓ ዘላ ቦታ እምበር ውሕስቲ እያ፣ ብጣዕሚ ሴቭ እያ። ስለዚ ክሳብ 6% ከዓ ተመላሲ ትረኽብ ኣላ። ገንዘብካ ምስ ሃብካዮም ነተን ባንኪ፣ ንስኻ ብዝያዳ ነዘን ገንዘብ ነዘን 100,000 እዚአን ክትትንክፈን ኣይፍቀደካን እዩ። ንክንደይ ኢኻ ከድካ ዘለኻ? ን6 ወርሒ ድዩ ን9 ወርሒ ድዩ ን12 ወርሒ ድዩ? ካብኡ ንላዕሊ I don't recommend። ኣነ ካብዚ ንላዕሊ ካብ ዓመት ንላዕሊ ሪኮመንድ ኣይገብርን ንሲዲ። ምክንያቱ ፕላን ይህልወካ፣ ውጥን ይህልወካ፣ መደብ ይህልወካ ማለት እዩ። ኣይትትንክፎን ኢኻ እዚ ገንዘብ እዚ ማለት እዩ። ማለት ኣይትትንክፎን ኢኻ ክብል ከለኹ ሕጊ ኣይኮነን። እስኻ ክትንክፎ ትኽእል ኢኻ፣ ከተውፅኦ ትኽእል ኢኻ። ራይት ኣወይ ሎሚ እቲኻ ፅባሕ እውን ከተውፅኦ ትኽእል ኢኻ። ግን እንታይ ኢኻ ትኸስር? እቲ መኽሰብ፣ እቲ ፊስ ወይ ከዓ እቲ ኢንተረስት ክቡኻ ተሰማሚዕካዮም ዘለኻ ወለድ ከም ኣብ 6% ኣብኡ ኢኻ ጥራሕ ትኸስር ዘለኻ እምበር nothing will happen your money። ገንዘብካ ብሕልፊ እቲ ናትካ ፕሪንስፓል ኢና ንብሎ፣ እቲ ናትካ ኣማውንት እቲ 100,000 ዋላ ሓንቲ ኣይትንከፍን እዩ። እንታይ ደኣ ሎሚ እቲኻ ድሕሪ 3 ወርሒ ከተውፅኦ እንድሕር ደሊኻ እንታይ ናይቲ 3 ወርሒ ዝረኸብካዮ ኢንተረስት ወይ ከዓ ወለድ ብስምምዕካ ካብ ሓደ ዳርጋ ናይ ሓደ ወርሒ ናይ 2 ወርሒ ይወስዱ። ገሊኦም እውን ዘይወስዱ ኣለዉ። ስእልካ ውፃእ የብሉካ። ሶ ምንም ሪስክ የብሉን እዚ። ሶ ካብ ሴቪን ዝበለፀ ኢንተረስት ዘለዎ ኢና ኢልና። ሴቪን ሃይ ይልድ ሴቪን ኣለካ። ሶ ጀስት ትርጉማ እንታይ እያ? ነቶም ባንክኻ ስሎን ትቦም ኣለኻ ማለት እዩ። ንሓውኻ እንተሂብካዮ ሪስክ ኣለዎ። ምክንያቱ ሓውኻ ዝሃብካዮ ገንዘብ ሜይቢ ክኸስር ይኽእል እዩ፣ ራይት? እቲ ቢዝነስ ዝሃብካዮ ክኸስር ይኽእል እዩ። ኣብ ሲዲ ሂብካዮም ዘለኻ ባንክ ግን ኣይክኸስሩን እዮም። እንተኸሰሩ እንታይ ኣለካ? እቲ ኢንሹራንስ ናይቲ ጋቨርንመንት ኣሎ፣ FICDA ዝበሃል፣ ክሳብ 250,000 ጋረንትድኻ። ካብኡ ንላዕሊ ግን ኣይትግበር። ኣብ ዝኾነ እዛ መሰጅ እዚኣ ከመሓላልፋ ኤቭሪባዲ ኣብ USA፣ ኣብ ናይ UK እኳ ክሳብ 80,000፣ ኣብ ናይ USA ዘለኹም ገንዘብኩም ልዕሊ 250,000 ኣብ ሓደ ባንክ ክኸውን የብሉን። ስጋብ 250,000 ኢንሹራንስ ብፌደራልስ ኣለካ ብመንግስቲ። ካብኡ ንላዕሊ ገንዘብ ተሊካ ግን እታ ባንክኻ እንተጠፊሻ ገለ እንተኮይና ዋትኤቨር ገለ እንድሕር ኮይና you gonna lose that money። እታ ገንዘብ ሉዝ ክትገብር ትኽእል ኢኻ። ኣብ ዝሓለፈ ሪፖርት ንገብሮ ነርና ኢና ናይዚ ባንክታት ክጥፍሻ ከለዋ። ኤኒወይ ጋቨርንመንት ቤል ኣውት ገይሮም ንሚሊየንስ ሚሊየንስ ሚሊየንስ ኣጋጣሚ ኮይኑ ዕድል ገይሮም ማለት። ሕጂ ግን ከምኡ ዝበሃል የለን። መሰጀይ ኣብ ኤውሮጳ ዘለኹም ኣብ ካልእ ዘለኹም ምስቲ ናይ ዓድኹም ረኣይዎ። ክሳብ ክንደይ መንግስቲ ጋቨርንመንት ወይ ከዓ ኢንሹራንስ ይበና። ኣይኖ ናይ UK እንዳምሃርና ይዝክራ እየ፣ መምህር ብርሃነ ምፅዋ ነይሩ፣ 80 ገለን ሽሕ ዝክራ እያ። ኣብ USA ግን ክሳብ 250,000። ነዚ ከዓ ሲንግል ኢኻ፣ ክልተ ሰብ እንተሊኻ 500,000። ስለዚ ክሳብ እዚ ገንዘብ እዚ ውሑስ እዩ፣ ኣብ ሲዲ ይኹን ሴቪን ይኹን ቼክን ይኹን። ኦኬ? Just like bond, very much like bond ይሰርሕ። ቦንድ ኤክስፕሌን ግበሩለይ ኢልኩም ኣለኹም፣ ገሊእኩም ሓቲትኩም ኣለኹም። ያ ከምፀ እየ ድሓን ቦንድ ኣብ ቀፃሊ። So the longer you give the money፣ ንነዊሕ ዝበለ እንተሂብካዮም እቲ ገንዘብካ ናብተን ባንክ ኢንተረስት ዝበለፀ ኢንተረስት ትረክብ እዩ ዝብል። Just vice versa እውን ክኸውን ይኽእል እዩ። ኣብ ሰዓት እዚ the shortest bond፣ እቶም ቦንድ ድሕሪ ሪኢኻ 1 year bond is እቲ ቦንድ ናይ ጋቨርንመንት ሎን ማለት እዩ፣ is higher interest ኣለዎ። 10 year bond is lower ኣለዎ። ምክንያቱ እቲ yield curve እዚ ሓደገኛ እዩ ዘሎ፣ ምስዚ ናይ ኢንተረስት ዝኸይድ ዘሎ ማለት እዩ። Forget about it። ስለምንታይ ናብ ሲዲ ትኸይድ? ንስኻ ሪስክ ቶለራንስ እንተዘይብልካ ወይ ከዓ ሃይ ሰብ ናይ ሪስክ ክትወስድ ዘይደሊ ድሕሪ ኮንካ፣ ውሕድ ሪስክ ዘይብላ ውሕድ ኣታዊ ትረክብ። ኣነ ሪስክ ይደልን እየ። ስለዚ ኣነ ኣብ ስታክ ኣይከይድኒ፣ ኣነ ኣብ ሪል ስቴት ኣይከይድኒ፣ ኣነ ቢዝነስ ኣይገብርኒ፣ ኔክስት ዊክ ኤክስፕላኔሽን ማለት እዩ። ኣነ ኣብ ክሪፕቶ ኣይከይድኒ፣ ኣነ ኣብ ከምዚ ዝኾነ ሪስክ ኣይከይድኒ። ኣብ ውሕድ ሪስክ ገንዘብ ከእትወሉ ዝኽእል ኣበይ ኢንዴክስ ኣይከይድኒ፣ ቦንድ ኣይከይድኒ፣ ካልእ ኣይከይድኒ። ኣብ ውሕድ ሲዲ ሪስክ የብሉን። ምክንያቱ ኢንሹራንስ ኣለካ፣ ኢንሹር ኢኻ ኣብቲ ኢንቨስት። ግን በዚ ክትህብትም ለውጢ ከተርኢ ነወይ ዘይሕሰብ እዩ። እዚ ንመን ይጠቅም ተልካኒ? ንኣብ ጥሮታ ዘሎ ሰብ፣ ንዕድመ ድፍእ ዘበለ ሰብ፣ ንሰሪሑ ጉልበቱ ከምፅእ ዘይክእል ሰብ። It's good። ወይ ከዓ ንብዙሕ ኣማውንት ኦፍ ገንዘብ ተሊካ ከዓ ንሓደ ቴምፖራሪ ለሰይ ን6 ወርሒ ኣነ ፕላን ኣይጥቀመሉን እየ ካብ ኣብ ኣካውንተይ ለሰይ ቢዝነስ ክትከፍት ኣብዚ ዓዲ ዘለኹም ንኣብነት ክንድዚ ካሽ ኣለና ቢዝነስ ክከፍቱ ትብሉ፣ ራይት? 300,000 ኣለና ኣብ ኣካውንትና ክትብሉ። ኦኬ፣ ፅቡቅ፣ good jobs by the way። ከምኡ ከተምፅኡ ከለዎም I'm so happy። እቶም ዝረኽበኩም እሕጎስ እየ። Great job። So ነቲ ምኽሪ ደልዩ ማለት እዩ። 300,000 እንድሕር ኣለና ኣብዚኣ ኢንስተድ ኦፍ ኣብታ ቸኪንግ ኣካውንት ኣበይ ተጌርካ ኣብታ ሲዲ እንድሕር ኣቐሚጥካ ነታ ፕላንካ እታ ቢዝነስ ክትገዝኣላ ፕላን ዘለካ፣ እዚኣ ኔክስት ዊክ መግለፂና ብዛዕባ ስለ ንመፅእ ኢና። ኣብ 6 ወርሒ ናይ 6 ወርሒ ኢንቨስትመንት እቲኻ እታ 300,000፣ ምክንያቱ ንባይ ዳውን ንፔመንት ዳውን ፔመንት ኢኻ ቀሪብካ ኣለኻ 300,000፣ ራይት? 300 ትኾን 200 ትኾን። ስለዚ ኣብ ሲዲ እንተ እቲኻ ገንዘብ እያ ሒዛ ትመፅእ፣ ከባቢ 6%፣ ከባቢ 5 ነጥቢ ገለ። ስለዚ your money works። ኣብኣ ኮፍ ተኢላ ግን እንታይ ይበሃል ኣሎ? እቲ ኣኻዓየ ዝበሃል ኣሎ ዝበልዖ መን እዩ? እስኪ ንገሩኒ። I know ኣብቲ ቸክ ኣይክርእየኩም ኣብቲ ቴክስት። ኢንፍሌሽን፣ ኢንፍሌሽን ዝበሃል እንድሕርታ 300,000 ኮፍ ኢላ ኣለያ ዳሰት ከም ዝረኣኹሞ ከባቢ ሕጂ እኳ ከባቢ 3.7% ኢንተረስት እዩ ኢንፍሌሽን ይበሊዕዎ ዘሎ። 3.7 ሓይሊ ዕድጊ ናይታ ገንዘብካ ይውሕድ። ኢንስተድ ኦፍ ንሳ ካብ ከምኡ ትገብራ እንድሕር ኣብታ ሲዲ እቲኻያ ክሳብ 6% ረኺብካ ኣላ ግን ያ it's more than break even ኮይንካ ኣለኻ ማለት። ኢንስተድ ኦፍ ኮፍ ኢላ ኣብታ ቸኪን ኢንፍሌትድ ትኸውን፣ ኢንፍሌሽን ዝበልዓ። ኢንፍሌሽን ክብል ከለኹ እቲ ሓይሊ ክትገዝኦ ትኽእል ኣብዚ ሰዓት እዚ ሓይልን ድሕሪ 6 ወርሕን ፍልልይ ኣለዎ። ምክንያቱ እቲ ኢንፍሌሽን እቲ ዝቕባበ እዚ ትሪክ እዩ ኣሕዋት፣ ማይክሮ ኢኮኖሚክስ ወይ ከዓ ኢኮኖሚክስ። ሶ ስለምንታይ ኢና ካሽ ኣብ ኣካውንትኻ ኣብ ቸኪን ኣይሃሉ ድብል? ዝቕባበ፣ እቲ ዝቕባበ ይውድኦ ነቲ ገንዘብ ይበልዖ። ስለዚ ንኣብነት ሓንቲ መኪና ኣብ ሰዓት እዚ 10,000 ክትገዛ ትኽእል። ድሕሪ ዓመት እታ 10,000 ክትገዝኣ ትኽእል መኪና ኣብዛ ሰዓት እዚኣ በታ 10,000 እንተዘይገዚእካ፣ እታ 10,000 ዶላር ኣብ ባንክ ኮፍ ኢላ ነታ መኪና ክትገዝኣ ኣይትኽእልን። ቫሊ ናታ ኦልሞስት 3% ኣን ኣቨሬጅ ወሪዱ ኣሎ። እታ ገንዘብ ዕድጊ ክትገዝእ ኣይትኽእልን እያ ነታ መኪና። ነታ መኪና ክትገዝኣ እንተኮይና እንታይ ክትከውን? ሜይቢ 10,300 ቅርሽን ኣከባቢ እያ ክትመፅእ ድሕሪ ዓመት። So that's inflation. So ገንዘብካ ብዝተኻእለ መጠን እቲ ኢመርጀንሲ ዋላ ይኹን፣ ኢመርጀንሲ ዋላ እንተኾነ ኣብቲ ሲዲ እንተእቲኻ ኢኻ ብሎው ኣውት ክትገብሮ ትኽእል ኢኻ። ብዝተኻእለ መጠን ኣብ ካሽ፣ ኣብ ቸኪን፣ እዛ ኣብዚኣ ዘሎ ኣካውንት just ዴይሊ ግበር ገንዘብካ ዴይሊ። ኪንኡ ከዓ ኣብ ሴቪን ብርትዕ እንድሕር ድሓን ዝኾነ ገንዘብ ተልዩካ ኣብቲ ሃይ ይልድ ሴቪን ግበሮ። ኪንኡ እንተነፊዕካ ናብ ሲዲ ናብዛ ንገልፃ ዘለና መፅኣ ማለት እዩ። ግርም። So ያ ኢንፍሌሽን ይበልዖ እዩ። ከምኡ ዝበልና እቲ ፈደራል ኢንተረስት ይውስኽ ስለ ዘሎ እቲ ሲዲ፣ እቲ ናይ ኢንተረስት ወለድ ናይ ሲዲ ይውስኽ ስለ ዘሎ ጥራሕ እዩ። ኣብ ክልተ ወይስ ኢንቨስት ክትገብሮ ትኽእል ኢኻ፣ ብክልተ መንገዲ፣ ወይ ኣብ ባንክኻ ወይ ከዓ ብሮከጅ ኣካውንት ትኸፍት። ባንክኻ ክብል ከለኹ ግን it doesn't mean እቶም ባንክኻ ዝህቡኻ፣ ኣብነታት ከርእየኩም እየ። ባንክኻ ዝህቡኻ ኣይኮንካን ትኸይድ ዘለካ። ስለዚ ዕዳጋ ግበር፣ ኩሉ ሻዕ ዕዳጋ ኣሎ። ኣብ ዕዳጋ ሲ ቀደም ብንኣሽትና ኮልና ንኸይድ ነርና ናብ ጾሮና ጣውልቲ ሒዝና ማለት እዩ። ሕጂ እንታይ እዮም ዝገብሩ? እቶም ክገዝኡ ዝመፁ ክብቲ ጣውላ ኣብዑር ንሸይጥ ነርና፣ ሸቃጦ ኢና፣ ካብ ቀደምና ነጋዶ ኢና። So እኽሊ ከዓ እዚ ሕርስ ኣቢልካ እክብ ኣቢልካ እኽሊ ሲ ተፅዒንካ ኢኻ ትወስዶ። ካላ ቆላ ተፅዒንኩም ጥራሕ ኢኹም ናብ ቆላ ትወስዶ እዚ እኽሊ ይብሉኻ። እወ እንታይ ደኣ ክንገብር ንሕና? ከምቶም ኣብ ዝባውንቲ ዘለኹም ወይ ኣብ ካልእ ዘለኹም፣ ከምቶም ኣብ ማእከላይ ዘባ ዘለኹም ድኳን ኣይንሽቅጥ ኣይነፍል፣ ስዑድያ ኣይንፈልጥ፣ ብዙሕ ኣይንፈልጥ። ንሕና እኽሊ ንረክብ፣ ሓሪስና ዳጉሻ ነእቱ፣ ጣፍ ነእቱ፣ ከድና ንወስዶ፣ ዘን ሽዑ ብኡ ከዓ ሸሚትና ገዚእና ንመፅእ እቲ ዘድልየና ጉዕ በርበረ ማለት። እተን ገዝአን ፍሉጣት እየን፣ ሽኮር፣ ጉዕ በርበረ፣ ቡን ኣደታትካ ከዓ ሰትያ እየን። ተዛሰብ ሕጂ እንታይ ይገብሩ እቶም ጥሪት ሒዝካ እንድሕር ከድካ፣ ከብቲ ወይ ከዓ ላም ዝኾነ ብዕራይ ሒዝካ እንተኸድካ፣ ፅቡቅ ዝራብዕ ሒዝካ ትኸይድ እሞ ዋዕ በትሪ ኣለካ፣ ዝራብዐይ ክሽየጥ ኣለዎ ሎማዓንቲ ኢልካ። ሕጂ መፅእ ሓደ ገዝእ ይሪኦ፣ ናብቲ ሓደ ከይድ ይሪኦ፣ ናብቲ ሓደ ከይድ ይሪኦ፣ ናብቲ ሓደ ከይድ፣ ናብቲ ሓደ ብሕልፊ በግዕ ጠል ድሕር ኮይኑ ኮልኮል ኣለዋ ድዩ፣ ስብሒ ኣለዋ ድዩ፣ ገለ መለ ይኸዱ። ብርቱዕ ድዩ ንፍሩር ድዩ ይፍትንዎ እዮም፣ ገለ ገለ የእትውሉ። ስለዚ ዕዳጋ ማለት everybody's ዕዳጋ ኣሎ። Just joke guys። ስለዚ ባንክ ኢንቨስት ኣብ ክልተ ክትገብር ኣበይ ይሕሸካ? ኣብ ባንክኻ ወይ ከዓ ኣብ ብሮከጅ ኣካውንት። ኣብ ባንክኻ ብዝህቡኻ ኣይትኺድ፣ ተጠንቀቕ፣ ዕዳጋ ኺድ። ብሮከጅ ኣካውንት እኳ ፀገም የብሉን፣ ናብ ሓደ ኣካውንት ከፊትካ ባዕሎም ናብቲ ዝለዓለ ባዕሎም ስለ ዝሕግዙኻ ሽግር የብሉን። ኣብ ባንክ ክትከይድ ከለኻ ግን ሜክ ሹር ኣየናት ባንክ እያ ፅቡቅ ወለድ ተመላሲ ትበካ። Alright, ሲዲ ባንክ። ባንክ most like ኩለን ባንክ ፕሮቫይድ ይገብራ እየን። ከሪኦኩም ገሊአን 0.01 ፕሮቫይድ ዝገብራ ዘለዋ ሕጂ ኣብ ሰዓት እዚ ማለት እዩ። ገሊአን በዓል ኣሜሪካን ባንክ ገለ መለ። ሕጂ ሞስትሊ እተን ስሞለር ባንክ ኢኻ ትኸይድ። እተን ክሬዲት ዩኒየን ዝበሃል፣ እታ ክሬዲት ዩኒየን ዝበሃል ባንክ ኣብ ዩኤስ ዘለኹም ተጠቀሙላ። ኮሚኒቲ ባንክ ተጠቀሙላ። ሲቲ ባንክ ተጠቀሙላ። This is the most important risk ዝወስዳ። እዚአን እተን ሃይ ኢንተረስት ትረክበለን። ኣብተን ዓበይቲ ባንክ ኣይትረክብን ኢኻ ማዕረ ክንዱ ማለት እዩ። So just check interest rate ክንደይ ይቡኻ፣ ክንደይ ወለድ ክቡኻ ኩሉ፣ ንክንደይ ተርሚ ኢኸ፣ ንክንደይ እዮም ክቡኻ፣ እዚ ኩሉ ምውንፅፃር ማለት እዩ፣ ዕዳጋ ክትገብር ዘለካ። So most probably ናተን ንኣሽቱ ባንክታት እንተኸድካ ተመራፂ እዩ። ከርእየኩም እየ ሊስት ኣለኒ። So just an open account ማዕሎም እዮም ዝኸፍሉልካ፣ ወረቐት ኢኻ ትኸፍል፣ just ፈሪምካ ወረቐት ጥራሕ ሓዝካ ትመፅእ። As I said ኩለን FDIC ዝበሃል ኢንሹራንስ እየን። 250,000 ኣብኡ። ናብ ስታክ ኢንቨስት ክትገብር ከለኻ ባንክኻ ኣሎ ገንዘብካ፣ then ኣብቲ ብሮከጅ ኣካውንት ኣሎ ባንኪ፣ then ናብቲ ኢንቨስት ትገብሮ ተፍሮ ማለት ተስላ ንበላ እዚኣ። ኣብዚ ከሎ 250,000 እንታይ ኣሎ? ኢንሹራንስ ኣለዎ ኣብቲ ባንክኻ ከሎ። እንደገና ናብቲ ብሮከጅ ኣካውንት say M1 ፋይናንስ እንድሕር ኮይና ናብዚ ምስ ከድካ ኸ እንደገና ስቲል 250 ኢንሹራንስ ኣለካ። ካብ M1 ፋይናንስ ዕዳጋ ምስ ገዛእካ እቲ ሸር ወይ ከዓ እቲ ብርኪ ምስ ገዛእካ ምስ ኣዋፈርካያ ግን ኣብዚ ኢንሹራንስ የብልካ። ኣዋፊርካ ኢኻ እታ ካምፓኒ፣ እታ ተስላ ኣፊርካ ኣላ ዘለኻ እንድሕር ማዕቢላ ክትምዕብልኻ፣ እንተዘይማዕቢላ ከዓ ኣይማዕበልካን ማለት እዩ። ኣብ ሲዲ ግን ኣብ ባንክኻ ኣሎ ብዚ whatever። ኣብ ሲዲ እንድሕር ከድካ ስቲል እንታይ ኢኻ ኢንሹርድ ኢኻ 250,000። ግን ኣብዚ 50% ወይ ከዓ 100% ወይ ከዓ 1000%፣ 2000% ሪተርን ወይ ከዓ ሬት ኦፍ ሪተርን ወይ ከዓ ወለድ ክትረክብ ትኽእል ኢኻ። ኣብ ሲዲ ግን በታ ፈሪምካ ዝኣተኻላ መጀመርያ ተሰማማዕካላ 5 ድያ 6% ንዐን ጥራሕ ኢኻ ትረክብ። If you are young investor, you don't need this, my friend. Just go stock, go index. ግን ክምህሮ ስለ ዘለና እዚ ፋይናንስ ኢና ንምህሮ ዘለና። ነዚ ትደሊ ኣሎ። እንደገና ንምንታይ ካ ከምኡ ዝበልናዮ ዕድመ እንድሕር ደፊእካ ኣሊኻ፣ እንደገና እውን ካልእ እውን፣ እንደገና ካልእ ካ እንታይ ንስኻ ፕላን ዝኣከብካዮ ገንዘብ ኢንቨስት ክትገብሮ ወይ ከዓ ክትገዝኦ፣ ብዝያዳ ሪል እስቴት ክትገዝኦ ካልእ ካልእ ውጥን እንተሊካ ግን፣ ወይ ከዓ ቢዝነስ ክትገዝኦ ውጥን እንተሊካ ካ ኣብዚ ጌርካዮ ፅናሕ። Please, can you step up? Thank you. No, yeah. ኣብዚ ጌርካዮ ኣብ ሲዲ ትኸድ። ምክንያቱ ናብዚ እንተወፊርካዮ ብዙሕ ባክ ኤንድ ፎርስ ክኸውን ይኽእል እዩ። ናብ ስታክ ተኸድካ ኣብ ሲዲ እንድሕር ኮይኑ ግን ተመራፂ እንዲ እዚ። Can you close the door, Nathan, please? Thank you. Close the door. All right. Brokerage account. Just very much like marketplace ከምዚ ዝበልናዮ ሲዲ ማለት ቤተር ዝበለፀ ሬት ኣለካ ኣብዚ። እንደገና ምክንያቱ እቲ ብሮከሬጅ ኣካውንት ኣብ ሓንቲ ባንክ ጥራሕ ኣይኮኑን ክኸዱ ዝኽእሉ፣ ኣብ hundreds of thousands of ባንክታት ስለ ዝደልዩካ ብዙሕ ነገር ኣማራፂታት ኣለካ። ያ ኢንሹርድ ኣለዎ ከምኡ ዝበልናዮ። እንደገና ኣብዚ ከዓ ኤርሊ ዊዝድሮዋል ዳርጋ ዘይብሉ፣ ኖ ኤርሊ ዊዝድሮዋል ዘይብሉን ዳርጋ ብሮከሬጅ ኣካውንት ዳርጋ የብሉን። ምስ ናይ ባንክ ከተወዳድሮ ከለካ እዚኦም ይሕሹ፣ ግን ፊ ኣለካ ተጠንቀቕ፣ ክሳብ 0.1 ኣን ኣቨሬጅ ፊ ኣለካ ንኸተፍሮ ከለካ ኣብኡ ማለት እዩ። ግን ስቲል ክልቲኡ ጋራንቲድ ማለት እዩ። ኦራይት፣ ኣብ ሲዲ ጠቕሚ ስራሕ ሓደ ኢንሹራንስ ኣለካ። ቁፅሪ ክልተ ሪስክ ሎው እዩ። ሪስክ ዝበሃል የብልካን ማለት ናቲን ኦልሞስት ኢቨን ሎው ዘይኮነስ ሎው እዩ። Very 100% ሪስክ ከማን የብልካን ማለት እዩ። ቁፅሪ ክልተ ኤክስትሪምሊ ላይክ ከም ሴቪንግ ኤንድ ቸኪንግ ኣካውንት ሕሰቦ። ኣብ ዓይንኻ እዩ ዘሎ እቲ ገንዘብካ፣ ኤኒታይም ሊኩዴት ክትገብሮ ትኽእል ኢኻ። እንደገና ከዓ ሾርት ተርም እዩ ተመራፂ፣ ዝበለፀ እዩ ሾርት ተርም። እዚኣ ኩሉ ሻዕ ብዝሒ ገንዘብ ዘለኩም ተጠቀሙላ። ግን እቲ ዝበለፀ ቤተር ኢንተረስት ሬት ዳን ሴቪንግ፣ ካብ ኣብ ሴቪንግ ዘሎ ገንዘብካ ኣብዚ እንተቐሚጥካ፣ ዋላ እቲ ኢመርጀንሲ ንብሎ ኣብዚ ግበሮ። ትሚ ኣዝ ሓበሻ ክሳብ ዝኾንና ማለት ኣብ ናይ ፃዓዱ ካሊእ። ንሕና ኢመርጀንሲ ዋላ ኣብዚ ተፀኒሕና ድሓን ካብ ሓውና ካብ ወዲ ሓውና እስኪ 5000 4000 ኣለቃሓኒ ገንዘብ ኣለኒ ብሲዲ፣ ግን ካብ ንዑ ውፅእ ዝበካስ ፈሪመ ስለ ዝኾንኩ ንዓመሲ ንዐን እንተውፅአን እተን ኢንተረስት ከስረኒ እዘን ሽዑ ኣለቃሓኒ ግዜ እሞ ከምዚ ገይረ ክበካ ኢልካ ክትከይድ ትኽእል ኢኻ። ኣብ ናይ ፃዕዱ ግን ኢመርጀንሲ ናይ 6 ወርሒ ዶ ናይ ዓመት ኣብቲ ኣካውንት ክኸውን ኣለዎ ይብሎ። ምክንያቱ they don't get money if there is something happen፣ ካብ ስርሖም ድሕር ተሰጊጎም ማለት እዩ። So do if you can compound interest ኣብ ኣውን ስቲል እንታይ ዝብለና ዘሎ ኮምፓውንድ ኢንተረስት ከም ወይ ዝበልና ናይቲ ገንዘብካ ወለድ ኣብ ልዕሊ ወለድ ዘምፃልካ ማለት እዩ። Let's say ን12 ወርሒ እንድሕር ፈሪምካ ኣሊኻ 1%፣ ን12 ወርሒ እንድሕር ፈሪምካ ኣለካ let's say ንዓመት ማለት እዩ 12% ትረክብ ሲዲ ንበሎ። So 1% every month ካሽ ክመፃካ እዩ ናብ ኣካውንትካ ማለት እዩ። ስለዚ ኢንስተድ ኦፍ ወርሓዊ ትወስዶ ናብ ኣካውንትካ እቲ ኢንተረስት ክትወስዶ ዝግባእካ ይከኣል እንድሕር ኮይኑ ምስ ባንክካ ተሳሚዕካ ኮምፓውንድ ይኽእል። እቲ ኢንተረስት ንባዕሉ ኣይተልዕሎ ክሳብ ማቹሪቲ ዴት፣ ክሳብ መወዳእታ ናይታ 12 ወርሒ። እምበር ዩዥዋሊ ሲዲ እንታይ እዮም ዝቡኻ? Like every quarter ወይ ኣብ 3 ወርሒ 3 ወርሒ ከም ትሰማማዕካሉ ወይ ኣብ 4 ወርሒ ወይ እውን ኣብ ወርሒ ወርሒ ኢኻ ትወስዶ ማለት እዩ። ገንዘብካ ትወለድ እቲ መክሰብካ። So ጠቕሚ ኣለዎ። ብዚ ጉድኣት ኣለዎ ዶ? ያ፣ ኤኒቲንግ ጉድኣት ኣለዎ። ምክንያቱ ሓደ ጉድኣት መፅኣስ ሃይ ኢንተረስት ኣይትረክበሉ ንኻ ከም ኢንደክስ፣ ከም ቦንድ፣ ከም ክሪፕቶ፣ ከም ስታክ ማለት እዩ። ብዙሕ ሃይ ኢንተረስት ወለድ ኣይትረክበሉ ንኻ፣ ኣይትኸስበሉ ንኻ ብዙሕ ማለት እዩ። ግን ንስኻ እንታይ ኢና ኢልና? ቴምፖራሪ ዕድመ እንተደፊእካ፣ እንደገና ትፈርህ እንድሕር ኮንካ፣ ሪስክ ሸቆጥቆጥ ትብል እንድሕር ኮንካ ከዓ እዚ ክትጥቀመሉ ትኽእል ኢኻ ማለት እዩ። Fixed term investment እዩ, which means you are going to be leaving the money with the bank for terms። ንነዊሕ ኣብኡ ሱቕ ክትብሎ ትኽእል ኢኻ ማለት እዩ። ማለት ኣይትትንክፎን ኢኻ እቲ ገንዘብ እዩ ዝብለና። So ፔናልቲ ኣለካ፣ መቕፃዕቲ ኣለካ። ኩሉ ሻዕ ካብ 1 ክሳብ 2 ወርሒ worth of interest። እንታይ ናይ 6 ወርሒ እንድሕር ኢንተረስት ኣቲኻ ምስኣቶም ትወለድ ክትወስድ፣ እንድሕር ኣቐዲምካ ዕዳጋ ትረክብ ወይ ከዓ ኦፖርቹኒቲ ትረክብ ንክትገዝእ ንካልእ ካልእ ኣቐዲምካ ክትውፅእ ተለኻስ ናይቲ 1 ወይ ናይታ 2 ወርሒ ዘለዋ ወለድ ጥራሕ እዮም ዝወስዱ ማለት እዩ። If this fixed paying every month ማለት እዩ። So ሲዲ ባሮ ክትገብር ከለካ እቶም ዝሓቱካ እዚኣ ዳይሬክት ሕዝለይ፣ ዳይሬክት ኢንተረስት እዮም ፑሽ ዝገብሩካ ንሳቶም ኤቭሪ ማንዝ ክትወስዶ። ግን ኮምፓውንድ እንድሕር ኣለዎም ኮይኑ ኣይትውሰዶ፣ ነቲ ኢንተረስት እውን ኢንተረስት ይምፅእ ማለት እዩ። If you can ነታ ክሳብታ ማቹሪቲ ዴት፣ ማቹሪቲ ዴት ማለት ብትግርኛ ን12 ወርሒ እየ ፈሪመ እንተልካ እታ 12 ወርሒ እታ መወዳእታ ሻዕ ንሳ ማቹሪቲ ዴት ትበሃል። መወዳእታ ኩለን ኢንተረስትኻን እተን ፕሪንስፓልካን ክልቲአን ብሓንሳብ ተጠሪፈን መፃተን ገንዘብ። So ማቹሪቲ ዴት ማለት መወዳእታ ናይቲ ፈሪምካሉ ዘለኻ ኢንቨስት ሂብካዮም ዘለኻ ማለት እዩ። ኣብዚኦም ትፍርምኻ። So example ከመይ ዝበልና እንድሕር እዚ let's say ኣብዚ ክንመፅእ ኢና። ለሰይ እንድሕር ን6 ወርሒ ኣዋፊርካዮ ንበሎ፣ ን6 ወርሒ እንድሕር ኣዋፊርካዮ ኩሉ ሻዕ እንታ APY እዚ ኣንዋል እቲ ናትካ ፔመንት APY ናይ ምንታይ ኩሉ ሻዕ ናይ ዓመት እያ። እዚኣ ናይ ዓመት እያ። 12% እንድሕር ኮይና I could divide it into two. So እንታይ ኢና ዘለና እዚኣ እታ ናትካ ኣንዋል ፐርሰንት ይርሊ እያ ትብል። እዚኣ ኣንዋል ፐርሰንት ይርሊ እያ ትብል ቃል ብቓላ ክደግማ እያ እዚኣ። ለሰይ ንስኻ CD ብ6% ን6 ወርሒ ረኺብካ ንበሎ፣ ፈሪንካ ሂብካዮም ኣለካ ገንዘብ ንበሎ። እታ APY እንድሕር 12፣ እታ APY እንድሕር እዚኣ እታ APY 12% ኮይና ን6 ወርሒ ሃፍ ገንዘብካ ትወስድ፣ 12% ኣይትረክብን ኢኻ ተን ገንዘብካ ንወርሒ። ኦልሞስት ንወርሒ 1% ናይተን ገንዘብካ ትወስድ። ስለዚ 1 2 3 4 5 6። I don't know ክሊር ኮይና ዶ ትኾን እዚኣ? So እዚ APY even though ናይ ዓመት እዩ ዝህበካ፣ እቲ ኣብኡ ዝህበካ ኢንተረስት ወለድ ሲ ኣብኡ ዝህበካ ወለድ ተመላሲ ወለድ ናይ ዓመት እዩ። ንስኻ ግን ን3 ወርሒ እንድሕር ከይድካ ትመቕላ ን3 ወርሒ፣ whatever ሽዱሽተ ተነይራ ትመቕላ ንሰለስተ። ፐርፌክት፣ ነታ ዝወሰድካያ ማለት እዩ። So እዚኣ ክትሕዝዋ ደስ ይብለኒ። ኣብቲ ካልኩሌሽን ምስ መፀኹ ድሓን ክርእየኩም እየ። That's it. Right, let me go back to stop sharing. Let's go ኣብነት ኣብዚኣ ከምፅእ እዚኣ ነትልኩም። Am I share? ሸር ኣለኹ ዶ? Let me double make sure that እዚኣ ሸር እንድሕር ገይራ ትረአ ኣላ ዶ? ናይ ኩለን ዓድታት ናብዚኣ ክነምፅእ ብዘይካ ናይ USA ማለት እዩ። Alright. So let's say United States ኣሎ እንድሕር ካልእ ዓዲ ትኸፍልኩም ካን ኣለካ፣ let's say United Kingdom ትሪኦም ኣለኻ 4.56 and then 5333። እዚ ኩሉ ኣለዎ ናይ 6 ወርሒ 5.5። ይፈላለያ እንተን ባንኪ። ኣየናይ ባንኪ ክትመርፅ? Almost 6.10 ይብለና ኣሎ፣ 1 year fixed rate, like almost 10። እዚ ኩሉ ምርጫታት ኣለካ። ናብቲ ናይ ዓደይ ክወስደኩም እየ ድሓን። እዚ ክንህለኩም ብዩሮ እዩ ብገለ ንሓደ ዓመት እዩ። ንኣብነት 6.10 በሎ ንሓደ ዓመት ይብለና ኣሎ። So yeah, how do you gonna do that? 5.95 ንኣብነት ንሓደ ዓመት ይብለና ኣሎ። 5.92 ንሓደ ዓመት ይብዚ ይብለና ኣሎ። So let me እዚ ናበይ ከምፃልኩም ናብቲ ክርዳእኒ ዝኽእል ክመፃኩም እየ ድሓን። ግን እቶም ኣብ ዓድኹም ዘለኹም ኣብዚ ኣብ ላዕሊ ከይድካ ኣብዚ ኩሉ ክትብሎ ትኽእል ኢኻ፣ ክትረኽቦስ ትኽእል ኢኻ ነናብ ደስ ዝበለካ ዓድታት ማለት እዩ። France, Australia, Germany. I don't read Germany. I don't know what is this. Okay, blah blah blah. ኣዝለኩም እዚ ከተንብቦ ክትርድኦ ፈትኑ ማለት እዩ። እዚአን ኣለኩም ንኣብነት ማለት እዩ። This is how it works. Anyway, all right, okay. እነው ብዙሓት ሓይትኩም ኣለኹም፣ ድሓን ክመፃኩም እየ ትሕተኹም ኣብቲ ተኣሽም ዘሎ። So United States ኣብ US ከምፅእ። Okay, let's say Western Alliance ኣለዋ ን12 ወርሒ ንሓደ ዓመት ማለት 5.51% ተመላሲ ይቡኻ። Almost earning 2700 ዘሎ ኣብዚ ገንዘብ እትሉ ክኸውን ኣለዎ። Some calculation ክህልወና ኣሎ ኣብዚ ንህለካ። Let's say 100,000 እንድሕር ገይርናያ ንዓ ንበላ ንሕና 100,000 እንድሕር እቲና ኣሊና ኮፍ ኢልና፣ yeah, that's how it is, right? 100,000 5.51 ኣላ ን12 ወርሒ 100,000 እንድሕር ሂብናዮም ሲ ንዓመት ሲ 5,500 ተመላሲ ኣለና። So 5,500 ንስኻ ብነፃ ትረኽቦ ገንዘብ ኣይኮነን። By the way ኮፍ ኢሉ ሲ እቲ ገንዘብካ ኮፍ ኢሉ እዩ። Highly saving 5,400 ዲፐንድ እዩ። እዚ ንስኻ ኣበይ ኢኻ ትመርፅ? ኣብዚ መን እዩ እዚ APY ዝለዓለ እንድሕር ኮይኑ ተመራፂ ማለት እዩ። Annual percent yearly እዩ ዝበሃል፣ ናይ ዓመታዊ ማለት እዚ። ስለዚ እዚ 9 ወርሒ ዘሎ ትርኢ ኣለኻ 5.5 እዩ፣ ግን 5,495 ማለት እዩ። So this is how works. Simple. ናብዚ ክመፅእ best CD rate ንኣብነት ከም best CD rate ኣብዚ ሰዓት እዚ 5.65 ዝለዓለ ናይ መስከረም ናይዛ ሕጂ ዘለና ኣብዛ ዘለናዮ ሰዓት እዚ ኣብ መስከረም ሲ ክሳብ 5.65 ዘሎ ከተዋፍር ትኽእል ኢኻ። መን እያ 5.65 ዘለዋ? Let's get it back. ንሃብልካ እኒኣ። እዚኣ ማለት እዛ ባንክ እዚኣ Forbright Bank። So ንሓደ ዓመት እያ 5600 ተመላሲ ክመፃካ ክእል እዩ። So this is how we can do። ን5 ዓመት you don't need that 24,000 ነው። እቲ backward and frontier እንዲም እዚኣቶም you don't need it። 5 ዓመት ማለት እዩ። 100,000 እቲ ዘለኹ ኣነ 100,000 ኣብነት ክንከይድ ዘለና። So this is how simple calculator ናብዚኣ ክመፃኩም እየ። ሰለሰይ 100,000 ኣዋፍር ኣብ CD 5.65 ዝለዓለት ኣላ ንዓመት ውሰድ። እንድሕር ካልኩሌት ጌርካዮ ያ 5650 ማለት እዩ። So እዚ 5650 ብኸመይ ገይሮም እዮም ዝህቡኻ ንዓኻ ንህለኩም ኣብ ወርሓዊ ኢንተረስት 459 400 ገለን እንዳገበሩ ከምዚኣ እንዳገበሩ ክህቡኻ ክእሉ ማለት እዩ። So this is how it works. So that's how CD works. Yeah, let me get this maybe. እዚ in general እቲ CD ነዚ ትመርፆ ዲኻ ደስ በለኒ ዝብል I don't ከምኡ ዝበልካዮ ግን ኣማራፅታት እንድሕር ረኺብካሉ እንድሕር ገንዘብ ኮፍ ዝበለ ተሊካ ካልእ ካልእ ተሊካ ግን ክትመርፆ it's good ማለት እዩ። ብጣዕሚ ፅቡቅ እዩ፣ ክምረፅ ኣገዳሲ እዩ። እምበር ኢንተረስት እዚ ብጣዕሚ ሃይ ብሰንኪ ናይ ፌደራሊስት ከማን ኣብዚ ሃይ ሃይ ኮይኑ ዘሎ ማለት እዩ። ኣንዋሊ ን2 ዓመት 2 ዓመት ተኸይድና ገለ 3 ዓመት ተኸይድና ክበዝሕ እዩ። ግን why do you need it? I don't know. Of course ናይ 2 ዓመት ናይ 3 ዓመት ከባቢ 17,000 ወለድ ክትረኽበሉ ትኽእል ኢኻ። ግን it's not ማለት I don't know ድዳይ ኣንፃር ናቱ ከይድካ ይህሉ እምበር ብዙሕ እቲ ጠቃሚ ኣይክኸውንን እዩ ንዓኻ። ኣብ ካልእ ኢንዴክስ ኣእቲኻስ ካብኡ ንላዕሊ ክትረኽበሉ ትኽእል ሜላታት ክትፍጠር ፅቡቅ እዩ ማለት እዩ። Just short term ብዙሕ ገንዘብ ተሊካ ለሰይ ኣብዚ ዓዲ ቢዝነስ ክትገዝኡ ተዳለዉ ከባቢ 300,000 እንድሕር ኣለካ ኮይኑ ናይ ሓደ ዓመት ኮፍ ተቢልካዮ 5.6, that is the money. Yeah, you get it about 16,950. That's a good money. እዚ ሓደ ፅሩይ ኢንካም እዩ ማለት እዩ። ኮፍ ካብ ዝብል ኣብ ቸኪን ኣካውንት ናትካ። So ስለምንታይ ኣብ ቸኪን ኮፍ ይብል ማለት እዩ። So ካልእ Euro Certificate of Deposit ይበሃል እዩ ኣብ በዓል ኤውሮጳ ክትብሎ ከለኻ። ኣብ ካናዳ GEC ይበሃል፣ እዚ ክፅዋዕ ይኽእል እዩ። So ነቶም ሪስክ ክወስዱ ዘይደልዩ ወይ እውን ብዙሕ ካሽ ዘለዎም ነዚ ብዛዕባ እዚ ኢንቨስትመንት ክሳብ ትመሃር እቲ ቀዳማይ ኢንቨስትመንት ምምሃር እዩ። ክሳብ ትመሃር ክሳብ ትፈልጦ እዚ ኩሉ ንብሎ ዘለና ብዙሓት ፋይናንስ ሰባት ዝዛረብዎ ዘለዉ ክሳብ ትፈልጥ ክሳብ ዝርዳእካ እዚ ውሕስ እዩ። So ቀሊል ገንዘብ ኣይኮነን። ዋላ 5,000 it's not easy money። 5,000 it's not easy money ኣብ ዓመት ማለት እዩ። እቲ 5,000 ስር ኢኹም ኣኹም ክንደይ መፅያ ማለት እዩ። 400 ገለን ቅርሺ፣ 400 ገለን ቅርሺ እንድሕር ኣብ ዓመት ትረክባ ኣብ ወርሒ ትረክባ ኣለኻ that's a lot of money ማለት እዩ። It's a lot of money. So ያ እስራኤል ባንክ ጎ ይብል ኣሎ ማይክል። So እስራኤል እቲ ውሕስነቱ እቲ ሴፍ ናትኩም እቲ ከመይ እዩ እቲ ባንክታት እምበር ኣሎ እስራኤል ያ CD ኣሎ። So I wouldn't እንታይ ኢኹም ትገብሩ ነቶም let me stop sharing this. Okay. ነቶም ኣብ እስራኤል ዘለኹም እንታይ እየ ክመክር ዝኽእል? You have to go to the bank። ናብቲ ባንክ ከይድካ ምስኦም ኮፍ ኢልካ ምምያጥ እያ እታ ቀንዲ። እታ ኣርእስቲ ፈሊጥኩም ኣለኹም፣ እታ CD ትበሃል እንታይ እያ ፈሊጥኩም ኣለኹም፣ እታ ሰርቲፊኬት እዮም ክህቡኹም። ስለዚ ንስኻትኩም ክሳብ ክንደይ ኢንቨስት ክትገብሩ ትኽእሉ፣ ሊሚት ይህልዎ ዶ ኣይህልዎን፣ እንደገና ክንደይ ከተመላሲ ክትረኽበሉ ትኽእል፣ እዚታት ሓቲትካ ብርግፅ ኣብኣን ማለት ዋላ 3% ውሰዶ፣ ዋላ 3%። Why do you just ካሽ ኮፍ ኢሉ ካሽ ኮፍ ኢለን እንታይ እየን ዝገብራ? ኣነ ክርዳእኒ ዝኽእል ካሽ ኮፍ ኢለን እታ 3% ነታ ኢንፍሌሽን እንታይ ትገብረልካ ኣላ? At least cover break even ትኸይድ ኣላ፣ ካቨር ትገብረልካ ኣላ ማለት እዩ። ያ ብጣዕሚ ፅቡቅ CD። Okay, it's good, it's good. Especially ዕድል ዘይብሎም ከምዚ ብዙሕ ኦፖርቹኒቲ ዘይብልኩም ከም በዓል ኣብ እስራኤል CDታት ክሰርሓ ይኽእል እዩ ብዙሕ ነገር ማለት እዩ። All right, I know. Can you check Israel Bank? I know everybody is saying that. I need you guys just simple terms. እዚኣ ክብላ ክእል እየ። Michael and then ሃብቶም። So go ናብቶም ባንክኹም CD certificate of deposit ኣለኩም ዶ? እንታይ እዩ ዝበሃል በቲ ዓዲ ክትቅይርዎ ሰርች ግበርዎ ማለት ኣብኡ ክትቅይርዎ ትኽእሉ ኢኹም። CD ዝበሃል ኢንቨስትመንት ኣለኩም ልክዕ like high yield saving ማለት እዩ። Make sure ናብ ስታክን ናብ ገለን ኣይኮንኩም ዘለኹም። So ውሕስ ጋረንትድ እሳ እንተሓትኩሞም they will give you clear out ማለት እዩ ባንክኹም። ኣይ እስገ ገለ ሕቶታት ክንምለስ ኢለካ። ናይ ባንኪ ወለድ እሞ ዘይረብሕ እንድዩ ኮይኑ። ኦኬ ዳዊት፣ ዘይረብሕ የለን። ኖ ዘይረብሕ ጠቕላላ የለን። Even 1% ትረብሕ ዳዊት። እንታይ እያ ዘይትረብሕ እንተልካኒ ዳዊት፣ ዳዊት ኣብርሃ፣ ዘይትረብሕ? ኣብታ ቸኪን ኮፍ እንተኢላ ጥራሕ ዘይትረብሕ እታ ገንዘብ። ኣብታ ቸኪን ኮፍ እንተ ኢላ ኣንጻር ገንዘብካ እዩ ዝኸይድ ዘሎ። ሕዘኒ እንታይ እዩ ዘለኹ? እቲ ዲስካውንት ሬት ይበሃል ወይ ከዓ ኢንፍሌትድ እዩ ዝገብር። So I wish calculation ናታ እንተዘርእየካ ማለት ሕጂ እንታይ እዩ ዝገብር ዘሎ? ኦልሞስት 9% ገንዘብና ኣብ ዝሓለፈ ዓመት ትሪእዎ ዝክርዎ እንተኹም 9% ኢንፍሌትድ ኮይኑ ነይሩ ነገራት ንክትገዝእ። ስለዚ 9% ናይቲ ገንዘብካ ቀኒሱ ኣሎ በሎ። ስለዚ ኣብ ቸኪን ኮፍ እንድሕር ኢላ ጥራሕ ዘይትረብሕ ትኸውን እታ ገንዘብ። That's why buy an asset ንብል። Well, that's why you have to have something comparable ማለት እዩ። So ገንዘብካ እንድሕር ኣብ ዝኾነ ይውሓድ ይብዛሕ ኣብ ኢንተረስት ኣብ ወለድ ዘለዎ እንድሕር ወፊሩ that's good. The best is stock and real estate, crypto ኩሉ you know that። ግን ምስዚ ሕጂ ዘሎ ቁሩብ ኩነታት yeah, you can just little calm down with cash ክህልወካ ኣብ ሃንዲ ፅቡቅ እዩ። Then instead of ኣብ ቸኪን ኣብ በዓል CD ኣብ በዓል high yield saving ከዓ ውሕስ ኣለዎ። 5 6 a lot. It's a lot. It's መዓት ገንዘብ እዩ ማለት እዩ። ቀሊል ኣይኮነን ዳዊቶም። Thank you. እዛ CD ትብላ ዘለኻ ኣብ ኩለን ያ ኣብ ኩሉ ሃገራት እዩ። ናይ እስራኤል ዘሎ ባንክ ወለድ ዘይብሉ እንታይ ትገበርና ይሓይሽ? ያ እስራኤል of course ዝኾነ ባንክ ወለድ የብሉን። By the way ዝኾነ ባንኪ ኣብ ዝኾነ ባንክ ኮፍ ተብልካ let me share this. Let me share it as a whole. Think so ኣብዚኣ comparable ራእይዎ። ሕጂ ኣብ ስሪ ኣለኹም ዝኾነ ባንኪ ራእይዎ። ቼዝ ባንክ፣ USA ባንክ፣ ዌልስ ፋርጎ እዚኦም ኩሎም ባንክ ኦፍ ኣሜሪካ እንታይ እዮም ዝብሉ ዘለዉ? ነዚ APR ናቶም 0.01፣ 0.05። At least ዌልስ ፋርጎ ከማን ይሕሹ 2%። ባንክ ኦፍ ኣሜሪካ 0.03። This is nothing. Your money is nothing in there. So in every banks እንተዘይ ሙቭ እንተዘይጌርካዮ ናብ ካልእ ነገር እንተዘይጌርካዮ it's very nothing። እዚአን ከማን ናይ CD እየን ትሪኦም ኣለኻ። እዚአን ባንክታት እዚአን CD እየን። ቼዝ ባንክ CD ክሳብ ክንዲ ዘለና why do you invest your money in there? Why don't just go in here 5.6 ኣብዚ በዓል ሲቲ ባንክ፣ ኣልቶ ባንክ ብጣዕሚ ኢዚ ክህበኻ ዝኽእላ ባንክታት ማለት እዩ። ያ ለንዲንግ ክለብ 5.55። It's very simple. So ንስኻ ኣብቶም ባንክኻ ሰሊመድ 5.5 ኣብቶም ባንክኻ ብዙሕ ኣይትረክብን ኢኻ። እንታይ እዩ ግን እንተልዎም ግን ፅቡቅ እዩ። ክረዲት ዩኒየን is the best። ራእይዎ ኮምፔር ገብሮ ከሎ ምስ በዓል ባንክ ኦፍ ኣሜሪካ ከም ዝበለኩኹም ራእይዎ። This is the biggest banks ማለት እዩ። So credit union, this guy is 5.76 credit union. Yeah, 5.76 credit union is the smaller bank። ኣብ US ዘለኹም ብሓፂር ኣብ ዝኾነ ዓዲ ዘለኹም እተን ንኣሽቱ ባንክታት እንድሕር ተጠንቂቕኩም እቲ ዝበለፀ እየን። ኣብዚ ንእሽተይ ክዛረብ credit union is the best. Citibank is the best. እዚአን ኩለን ንብለን ዘለና is the best. Lending bank, community bank is the best. Fidelity bank is the best. So ask them እንታይ ኣለኩም CD ክንደይ እዩ ዘለኩም? ንክንደይ ንዝበዝሐ ካ ኣይትውሰዱ። ክሳብ ዓመት ክኸውን ኣለዎ። ናይ ዓመትን ናይ 9 ወርሕን ኣወዳድሮ። Let's say ራዮ ናይ ዓመት ኣብ ዘለካ ንኣብነት 5.4 ኣሎ፣ ናይ 6 ወርሒ ከዓ ንለካ 5። Just not a big difference, right? It's a big difference. ናይ 9 ወርሒ እስኪ ንረክብ ኢና ኣብዛት 1.5 እና option. Yeah, you can do 1.5 ከዓ ክትከይድ ትኽእል ኢኻ። 9 months ራእይ ሕጂ ንኣብነት 5.25 ናይ 9 months ክንደይ ይብልና ኣሎ? 3912። 100,000 እንተወፊርና ኢና 100,000 ኢና ሂብናዮ ዘለና። So ናይ 9 ወርሒ ማለት እዩ። So ናይ ዓመት ክንደይ ኣልና በዛ 5.5 ናይ ዓመት እንድሕር ከድና ናብዚኣ ምፂናያ 5.15 ናይ ዓመት 100,000 ሓዳ ገንዘብ 1 year, yeah, it's 5150. Anyway, just times ንሱ ማለት እዩ ብሓፂሩ። So instead of 3900 3 ወርሒ ወሲድካ እስኪ ክንደይ ትረክብ ኣለኻ? Instead of 3900 5150። So tell me about it, my friend. It's all valid ኣሕዋት፣ it's all valid. We are talking ኣብዚ ቻነል እንታይ ኢና ንዛረብ? Even we are talking about pennies. ብዛዕባ ገንዘብ እንድሕር ኮይኑ even the pennies works a lot. Even pennies work a lot. Okay, good, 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 good. Inflation እንዳጎደለ፣ yeah, inflated ይጎድል ኣሎ። Yeah, of course ይጎድል ኣሎ፣ ግን it doesn't matter. Inflation ይጎዲሉ ማለት already እቲ ዕድጊ ናይ ቅድሚ ሕጂ ዝነበረ ጎዲሉ ማለት ኣይኮነን። Inflation ሲ 10% እንድሕር ሃይ ነይሩ ዝሓለፈ ኣይተቐየረን። ንሱ ኢላ deflation ክኸውን ኣለዎ። We don't need deflation ከዓ። Deflation ማለት እንታይ እዩ? Let's say እንድሕር negative ክኸውን ከሎ እቲ instead of ነቲ inflated 3% ዝውስኽ ኔጋቲቭ 9% እንድሕር ኮይኑ፣ ኔጋቲቭ እንድሕር ኮይኑ ዲፍሌሽን ይበሃል። ዲፍሌሽን ከዓ ቁጠባኻ ጥዋዕዋዕ ኢሉ ማለት እዩ። So ዲስኢንፍሌሽን ግን the best እዩ። ዲስኢንፍሌሽን ማለት ግን ካብ 3% ዝውስኽ ነበረ ነገራትካ ናብ 2% ይውስኽ ኣሎ። So it's the best. That's what we want. Like ዲፍሌሽን ኣይንደሊና፣ ዲስኢንፍሌሽን ኢና ንደሊ። I know እቲ ቃላት ደግሞ ኣለኹ ክትርድእዎ ስለ ዘለኩም very important እዩ። እንታይ እዩ እዛ ሕጂ ዘላ 3.7 ናይ USA፣ ናይ ኤሮፕ እኳ ቁሩብ ሃይ ኣሎ። ንሳ ኔጋቲቭ ክትከውን የብላ። ኔጋቲቭ እንድሕር ኮይና ኣብ ማርኬትና ጥዋዕ ኢሉ ነዚ ኩሉ ተወሲኹ ነበረ ይጎድል ይቁረፅ ማለት እዩ። ስለዚ about 2% እንድሕር ከይዳ ግን that's what we needed, that's what federal needs. Please follow me tomorrow report ማለት እዩ። Okay, what about 401(k)? Can you invest in stock? Yeah, 401(k), yes, Abdu. I have this explanation. 401(k) ኣብዛ ቻነል እዚኣ ሓበሻ ኤዱኬሽን explain ገይረ ኣለኹ። What is 401(k)? Yes, 401(k) is the best. እንታይ ኢና ዘለና? Which risk are you taking? 401(k) ቁሩብ ሊሚት ኣለካ ክሳብ ክንደይ ኢንቨስት ክትገብር ትኽእል። Let me go this, show you this. ሓደ ሰብ እውን ሓቢትካኒ ነርካ። ፕሊስ ኣሕዋት፣ እዛ ቻነል we did a lot ኣብዚ ቻነል እዚ። It's not easy easy ትራይዎ even though ዋላ ሕጂ ንጀምራ ደኣ እምበር ብዙሕ ኢና ምሂርና ዘለና። So 401(k) ዝሓተትካኒ, here you go, right on the bottom in here. Where is my 401(k)? Right, Roth IRA ኣብዚ ንህልካ፣ 401(k) ኣብዚ ንህለካ፣ 23 minute እንደገና S&P ኣብዚ ንህለኩም። So this is all investment ኣብ USA። እዚ ናይ ጥሮታ retirement investment. This is good good money ማለት እዩ። Yeah, you can invest it. ግን ምስቲ ሪስክ ኣክሰለሬት ክትከውን ኣለካ፣ ቶለራንስ ክህልወካ ኣሎ፣ ግን ሊሚት ኣለካ። As 401(k) እታ ቪድዮ ረኣያ ፕሊስ ናይ 401(k)። Even ፍሪ ገንዘብ ኣለካ። ንሱ ንስኻ 5,000 እንድሕር ኣብ ዓመት ትህቦም ኮንካ 401(k) ግበሩሎ ኢልካዮም ሲ እቶም ካምፓኒ ዝሰርሓሎም ዘለካ 5,000 ይገብሩካ። Don't forget that free money 401(k). Please follow that 401(k) explanation. ሕጂ ናብ ካልእ ካይንኣቱ ንሳ ረኣይዋ። Thank you. I hope you got it, Abdunur Yusin. All right, can you check it for Israel Bank? Yeah, we did that. We got it. Okay. ካልእ እንድሕር ምናልባት ሕቶ ተዘይብልና ኮይኑ I guess we are good to go ማለት እዩ። 42 ደቂቃ ቁሩብ ካይትነውሖም፣ ነዊሕ ይኸይድ ኣሎ እዚ። Any question? Did you get the CD? CD እንታይ ምዃነ፣ certificate of deposit እንታይ ምዃነ ፈሊጥኩም ኣለኹም። So no question, right? I love it. ኣብ በብዓድኹም ኣብ ዘለኹም ቦታ ምቕያር ምርኣይ ገንዘብኩም instead of CDC. Yep. Okay. ኤርትራ ማና። Okay, CDC ኣበይ ኣኾን CDC ትበሃል? Okay. So ነናይ ባዕሉ ስም ኣለዎ። ኩሉ ሻዕ ኣብዚ ኣነ ቻነል ዝብሎ ኣሕዋት ሕጂ እውን ድሕሪ ሕጂ እውን ክትፈልጡለ I am speaking according ዘለኹዎ ዓዲ እየ ዝዛረብ፣ ናይ USA ማለት ዝዛረብ። ስለዚ ግን the same term እዩ፣ the same ኩሉ ሓደ ዓይነት እዩ፣ ሓደ ዓይነት ኣካይዳ እዩ ዘለዎ። እንታይ ቋንቋ ቅየር ይኽእል እዩ፣ ኣበሃህላ ቅየር ይኽእል። ንኣብነት ከም ዘርኣኹሞም ናይ ካናዳ GIC ትብል ማለት እዩ። ናይ UK እኳ CD እዩ ዝበሃል፣ CD እዩ ዝበሃል ኣብ ዩናይትድ ኪንግደም። So it's just name ጥራሕ እዩ ዝቀያየር ማለት እዩ። So that is all for you guys and thank you so much. I'll come ጽባሕ ዜና ክህልወና። I hope it's gonna be good news. So for that investor, let's move forward. Love you, love you. We'll see you every, mostly I'm gonna push hard ኣብ weekends ንውሕ ዝበለ ሌክቸራት ክህልወኒ። Yeah, I know ናይ ቢዝነስ ክትህልወና እያ። ክሬዲት ስኮር እውን ብዙሕ ሰፊሕ ክህልወና እዩ። ንውሕ ንውሕ ዝበለ ካብኡ ሕፅር ሕፅር ዝበለ ክህልወና እዩ ዝኽእል። So thank you እቶም ብዙሓት ሕቶ ትሓቱ ዘለኹም። I will come to your question, no worry. Easy እንተዘይኮ ቀሊል ኣይምልስን እየ። So እክብ ኣቢለ ክምልሶ እየ። ሕቶ ዘልየኩም welcome. Thanks so much. Love you everybody. Bye bye. Thank you, thank you.